ሻሎም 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 ቤተሰብ እግዚአብሔር አምላክ ከመ ያድርኩም አናሁኩም ሰላሐዲኒ ካፕሲ አርጂ ኢንተርናሽናል ቸርች ስቶኮልም ስዊድን ናይ ማዓልቲ ቃል ልብል ፕሮግራም ናይ ኢሎም ድማ ነዚ ማዓልቲ ዝኸውን ናይ ሓይሊ ቃል ክንካፈሊና ሎም እንካፈሎ ቃል ኢየሱስ ክርስቶስ ስሙ ይባርኽ። አምላኽ አባና ዓቢ እዩ ዝብል እዩ። ሃሌሉያ። አምላኽ አባና ዓቢ እዩ። አምላኽ አባኺ ዓቢ እዩ። አምላኽ አባኻ ዓቢ እዩ። ሃሌሉያ። ማንም ዓይነት ጉዳይ ኣብ ላይፍካ ይምፃእ፣ ማንም ዓይነት ጉዳይ ኣብ ላይፍካ ይምፃእ፣ እቲ ዘገርም ግን እግዚኣብሔር ኣባኺ ነቲ ነገር ንምቕያር ዓቢ ምዃን እዩ። ኣምላኽ ኣባኻ ነቲ ጉዳይ ንምቕያር ዓቢ ምዃን እዩ። ህያው ኣምላኽ ምስክረይ፣ እግዚኣብሔር ኣብ ህይወትና ዓቢ ምዃኑ እንተ ደኣ በሪሁልና፣ ኣምላኽ ንነገራትና ኣባና ዓቢ እዩ። ኣምላኽ ንጉዕዞና ኣባና ዓቢ እዩ። ኣምላኽ ንዋት ኤቨሪት ኢዝ ኣብ ላይፍና ሃበር ንድገብር ንሱ ኣባና ዓቢ ምዃኑ እንተ ደኣ በሪሁልና ኣምላኽ ምስክረይ ከም ዝነበርና ይንኸውንን ኢና። መፅሓፍ ቅዱስ ቆሮንጦስ ከምዚ ይብል፣ ካልኣይ ቆሮንጦስ 13 ካብ 2 ክሳብ 3 ክርስቶስ ናባኻትኩም ብርቱዕ ይምበር። ዋው! ክርስቶስ ናባኻትኩም ብርቱዕ ይምበር፣ ናባኻትኩም ድኹም ኣይኮነን ሞ በቲ ኣባይ ዝዛረብ ክርስቶስ ምስክር ከም እትደልዩ። ዋው! በቲ ኣባይ ዝዛረብ ክርስቶስ ምስክር ከም እትደልዩ ርኤ ከምቲ ኻልእ ጊዜ ምሳኻትኩም ከለኹ ዝበልክዎ ሕጂ እውን ኣባኻትኩም ርሒቐ ከለኹ ናባኻትኩም እንተተመለስኩ ነቶም ቅድም ዝኣበሱን ነቶም ዝተረፉ ኩላቶምን ከምዘይድንግጸሎም ቀደም ነጊረኩም እየ፣ ኣቐዲመ እውን እነግረኩም ኣለኹ ኢሉ። ዋና ክበኩም ደልየ ዘለኹ ግን ክርስቶስ ናባኻትኩም ብርቱዕ ሃሌሉያ። ክርስቶስ ኣባና ብርቱዕ፣ ክርስቶስ ንዓና ብርቱዕ፣ ክርስቶስ በኣና ብርቱዕ እምበር ድኹም ኣይኮነን። ኢየሱስ ክርስቶስ ንዘለዓለም ጎይታ እዩ። እሱ ኣባና ሓያል እዩ። እሱ ኣባና ብርቱዕ እዩ። ንሱ ኣባና ዓበ ኣምላኽ እዩ። ኣሕዋት ሓደ ነገር ተገንዘቡ። ኣብ ህይወት ኣባኹም ዘሎ ክርስቶስ መን ምዃኑ ኣስተውዕልዎ። ኣባኹም ዘሎ ክርስቶስ ድኹም ኣይኮነን። ኣባኹም ዘሎ ክርስቶስ ቀሊል ኣይኮነን። ኣባኹም ዘሎ ክርስቶስ ብርቱዕ እዩ። ስለዚ ካብ ማንም ዓይነት ነገር ኣብ ህይወት ዝመፀኩም ጉዳይ ኣባኹም ዘሎ ክርስቶስ ነቲ ጉዳይ ይብርትዕ። ኣባኹም ዘሎ ክርስቶስ ነቲ ጉዳይ ዓቢ። ስለዚ ሎሚ ንልብኹም ክትገዝአ ደልየ ዘለኹ ቃል ክርስቶስ ኣባይ ብርቱዕ እዩ፣ ኣምላኽ ኣባይ ዓቢ እዩ፣ ኣምላኽ ኣባይ ዓቢ እትብል ቃል ትእትወና። ሓደ ነገር ክነግረኩም፣ እግዚኣብሔር ኣባና ዓቢ እንታይ ማለትካ እዩ እንድሕር ኢልኩምኒ ማለተይ፣ እግዚኣብሔር ንዝኾነ ዓይነት ጉዳይ በኣና ዓቢ እዩ። በኣና ዓቢ እዩ። ውች ሚንስ ዕብየቱ በኣና እዩ ዝገልፆ። ብኻልእ ኣዘራረባ ኣብ ልዕሊ ነገራትና ንሕና ዓበይቲ ኢና ማለት እዩ። ንምንታይ ተተባሃለ? ዕቤት ኢ በኣና ዝግለጽ፣ ሓይሊ ኢ በኣና ዝግለጽ፣ ብርቱዕነት ኢ በኣና ዝግለጽ። መጽሓፍ ቅዱስ ከምኡ ኢሉ ኣሎ፣ ቀዳማ ዮሐንስ 4:4 ደቄ ንስኹም ካብ ኣምላኺኹም እሞ ካብቲ ኣብ ዓለም ዘሎ ኣባኹም ዘሎ ይበልጽ፣ ኣባኹም ዘሎ ይበልጽ፣ ኣባኹም ዘሎ ይዓቢ። ስለዚ ንዓለም ስዒርኩማ ኢኹም። ሃሌሉያ። ስለዚ ስዒርኩሞም ኢኹም ኢሉ ኢየሱስ ንዘለዓለም ጎይታ እዩ። ኣሕዋት ሎሚ ደስ ይበልኩም። ብምንታይ ኢኹም ተሓልፉ ዘለኹም? ብምንታይ ኢና ንሓልፍ ዘለና? ብዝተፈላለየ መንገዲ ናይ ህይወት ንኸይድ ክንህሉ ንኽእል ኢና። ብዝተፈላለየ ቻሌንጅ ንሓልፍ ክንህሉ ንኽእል ኢና። ግን እቲ ዝገርመኩም ኣብ ማእከል እቲ ቻሌንጅ ንሕና ካብኡ ንዓቢ ምዃንና እዩ። ንምንታይ ተተባሃለ? እቲ ዓበ ኣምላኽ ኣባና ይዓቢ፣ እቲ ኣብ ኣምላኽ በኣና ይዓቢ። ሎሚ ደስ ይበልኪ። ንዓኺ መልእኽቲ ኣለኒ። እግዚኣብሔር ንነገራትኪ በኣኺ ዓቢዩ፣ በኣኻ ዓቢዩ። መፅሓፍ ቅዱስ ከምዚ ኢሉ ኣሎ፣ ካልኣይ ቆሮንጦስ ምዕራፍ 4:7 ግና ኸ እቲ ማእለያ ዘይብሉ ሓይሊ ኣምላኽ ካብ ኣምላኽ እምበር ካባና ምእንቲ ክኸውን እዚ መዝገብ እዚ ኣበቕሓ መሬት እዩ ዘሎና ኢሉ። ርኢኹም፣ ኣበቕሓ መሬት ዝተቐመጠ ሓደ መዝገብ ኣሎ። እዚ መዝገብ ድማ ማእለያ ዘይብሉ ሓይሊ ኣምላኽ እዩ። ኢየሱስ ክርስቶስ ንዘለዓለም ጎይታ እዩ። ማእለያ ዘይብሉ ናይ እግዚኣብሔር ሓይሊ ከምዚ ኢልካ ብእምሮ ሰብ ክትግምቶ ዘይትኽእል ናይ እግዚኣብሔር ሓይሊ ትሬጀር ኣብ ውሽጢ
ደቁ እግዚአብሔር አቆሚጥወዩ ስለዚህ አህዋት ለም አንተና ሐደ ነገር ንቁሑ አባኹም ዘሎ ማዕላያ ዘብሉ ኃይሊ ንዑኡ ንቁሑሉ ሎሚ እግዚአብሔር አባይ ዓብይ ንዝብል ቃል ንንቃሕ እግዚአብሔር አባይ ብርቱዕ ንዝብል ቃል ንንቃሕ ክርስቶስ ንዓይ ብርቱዕ እምበር ድኹም ኣይኮነን ንምባል ንንቃሕ ስለዚ ደስ ይበልኩም እንተ ደኣ ዛዕባ ኣምላኽ አባኹም ኣሎ ኮይኑ ምክንያቱ መንፈስ ቅዱስ ኣባና ኣሎ ማለት ዛዕባ ኣምላኽ ኣባና ኣሎ ማለት እዩ እግዚአብሔር ኣባና ዝሃለዎ ድማ ንነገራት ብኣና ዕቤቱ ኸርእዮ ስለዝደልየ እዩ ስለዚ ደስ ይበልኪ ኣብ ልዕሊኸ ክዓቢ ዝኽእል ጉዳይ የለን ኣብ ልዕሊኻ ክዓቢ ዝኽእል ጉዳይ የለን ንምንታይ ተተባሃለ ካብቲ ኣብ ልዕሊኻ ክዓቢ ዝመፀ ጉዳይ ዝዓባ ኣባኻ ስለ ዘሎ ንስኻ ኢኻ ኣብ ልዕሊ እቲ ጉዳይ ዓብዪ ምክንያቱ ዕቤቱ ብኣኻ እዩ ዝገልፅ እግዚኣብሔር ስለዚ ሎሚ ንኩሉ ጉዳይኩም ኣውጅሉ ተመኩሑሉ ኣምላኸይ ኣባይ ዓብዪ ይበሉ እግዚኣብሔር ኣባይ ብርቱዕ ይበሉ እግዚኣብሔር ኣባይ ኩሉ ዝኽእል ይበሉ ዳስዋይ ከኣልምነቱ ብኣኺ ከኣልምነቱ ብኣኻ ዕቤቱ ብኣኺ ዕቤቱ ብኣኻ ክገልፅ እዩ ኣባኻ ዘሎ እስኻ ግን ተመክሐሉ ኣምላኸይ ነዚ ጉዳይ ብኣይ ዓብዪ ይበሉ ደስ ይበልኩም ብጎይታ ምክንያቱ እግዚኣብሔር ኩሉ ንክገብር ብኣይን ብኣኹምን ዓበ ኣምላኽ እዩ ንዓለም ክቕይራ ኣምላኽ ብኣና ዓብዪ እዩ ንሰብ ክቕይር እግዚኣብሔር ብኣና ዓብዪ እዩ ንኩነታትና ክቕይር ኣምላኽ ብኣና ዓብዪ እዩ ስለዚ ክዓብየና ዝኽእል ጉዳይ የለን ኦሬዲ ንሕና ኢናኻ ኩሉ ዓበይቲ እቲ ዓብዪ ኣባና ስለ ዘሎ ኣምላኽ ኣባኺ ዓብዪ እዩ ሻሎም